ዘሐጉስ ብስራት ነፍቀርትን ዘየፍቀርትን ፈተውትን ጸላእትን መጽሓፍ። ቅድሚ ኩነት ዝቐርብ ስራሓት ፖሊስ ኣምጺኻ እንተኾንካ ፍትሕዎም። ሕጂ እውን ከም ዝሓለፈ ግን ከኣ ክሳብ ክንደይ መዓልቲ ክቕጽል? ጸገማትና ሕጊ ኢመግሬሽን ዝብሉ መእተውን መውጽእን እሞ ሓጀር ሓንቲ እያ። ንሳ ኸኣ ድልድል። ይትረፍ ዶ ዝቋጻጽሮ ዘይብሉ ብ20 30 ዝቑጸር ፍሉጥን ዘይፍሉጥን ቀጢን መንገድታት ዝሓዘ እምኒ ሓጀር ብባሕሪ ዝተኸበ ደሴት ተትኸውን እውን ሕጋዊ መሰል ፍቓድ መንቀሳቐሲ ወረቐት ዝተነፍጉ ዜጋታት መእተውን መውጽእን ኣይሰኣኑን እዮም። ሽግራትና ዘሎ ሱዳናውያን እንተኾኑ ሲል ዘይብሉ ወረቐት ሒዞም ካብ ሓምዳይት ክሰግሩ ይርከቡ እዮም። ሓደ ሓደ ግዜ እውን ወደልሒሉ ዝብል ሃሳስ ከቢብ ማሕተም ዘሎ ወረቐት ፎርጅት እውን ክኸውን ይኽእል ሒዞም ክሓልፉ ይተሓዙ እዮም። ክሰግሩ ግድን እዩ። እዞም ተቐማጦ ሰለስተ ዶባት ከም ዝገልጽዎ መባጽሕቲ ቀብሪ መላምንቲ ሓዊ እዮም። መሰረታዊ ንህይወት ዘድልዩ ነገራት ዝለዋወጡ ሕጊ ኢሚግሬሽን ከማልእ ግን ግድን ስለ ዝተባህለ እዩ። ክማላእ ኣለዎ ስለ ዝተባህለ ግን ኣብ መዓልታዊ ካብ 15 ክሳብ 20 ሰባት ሒዝካ ብዘይ ሕጊ ዶብ ዝሰግር ኣብ ዝብል ሳንዱቕ ወረቐት ጸብጻብ ቁጽሪ ምምላእ ምፍራምን ትርጉም የብሉ። ካልእ ዶባዊ ገበናት ንምስራሕ ዝደፋፍእ እዩ። ስለዚ ኣምሪሩ ዝዛረበና ዘሎ ዶባዊ ርግጻት ጽባሕ ድሕሪ ጽባሕ ቁሩብ እውን ጂኦፖለቲካዊ ቅልውላው ኢሉ እውን ኲናት ክመጽእ ስለ ዝኾነ ኣብ ዝሓለፈ ከም ዘዕለልናዮ ወራር ከካይደልናን ከየካይደልናን ኤርትራ ምስ ኢትዮጵያ ወይ ርብዒ ጎና ምስ ትግራይ ፍርቂ ጎና ምስ ሱዳን ክትጽንበር ከይትጽንበር ኣይኮነን። ሕጂ ዘዛርበና ዘሎ እዚ ጉዳይ ፖለቲከኛታት ንህዝቢ እዩ። ኣብዚ ከምዚ ውልቀ ሰባት ምርጫና እንታይ ይመስል ካልእ ሕቶ እዩ። ሕጂ ንብሎ ዘለና ናብዚ ዕግርግር ዝእቱ ዶባዊ ጸታት ይባላሾ እዩ ዘሎ። ስለዚ ተሓታትነት ናይዚ ዶብ ምጥሓስ መንግስቲ ሱዳን፣ ኢትዮጵያ፣ ብውሱን ደረጃ ግዜያዊ መንግስቲ ኤርትራ ብድሩቕ ዓቕሚ ጉዳይ ኢሚግሬሽን ዶባዊ ሓለዋን ይካየድ ስለ ዘሎ ዜርካ ዜርካ ተጠዊኻ ትሕቶ ናብ ሰለስቲኡ እዩ። ብፍላይ ምስ ናይ ጸጥታን ስለያን ፖሊስ ህዝባዊ ምምሕዳራት ክልቲኤን ዶባት ዝጀመርናዮ ዝርርብ መደባትን ምቕጻል እዩ። ነዞም ህዝቢ ዶብ ዝጥሕሱ ብማለት ኣይተሓዞምን። ብዛዕባ ክሱሳት ከ ማለት ኣብ ሕሞራ ወይ ሓምዳይት ዘለዉ ክኽሰሱ ይኽእሉ ወይ ድማ ክኸሱ። እዚኦም ከ ካብ ዶብ ብኸመይ ይሓልፉ? ብግልጺ ዝተመለሰልና ምላሽ ምምሕዳር ፖሊስ ሕሞራ ማሕተም ዝበሃል ከም ዘይብሎም እዩ። እኳ ከምዚ ናትና ንመሰኻኽር ንክሱስ ንኸሳሲ ንመቕረቢ እንጥቀመሉ ማሕተም ፖሊስ ኣውራጃ ጋሽ ሰቲትን ዘለዎ ቁራጽ ወረቐት ከይገበረሎም ፍትሓዊ ፍታሕ ክሳብ ዝረኽቡ ንስኹም ነዞም ዶብ ጥሒሶም ብማለት ብኢሚግሬሽን ወይ ድማ ብጀማሂር እሰሩልና ኢሎም ዘምጽዎም ኣይትእሰሩዎም። ምናልባት ፍሉይ ጥርጠራ ተዘይተገይሩሎም። ተቕዋም ቤት ጽሕፈት ኢሚግሬሽን ጉዳይ ዜግነት ዝሃብዎ መልሲ በለ ራት ብጽሞና እናተኸታተለ። ክቐውም ይኽእል እዩ፣ ግን ኣርባዕተ ሕቶ ኣለዋና። ንሳተን ተተመሊሰን ተቓውሞኦም ንቕበል። መብዛሕትኡ ዝተታሕዙ ጭቁናት ሓረስቶት፣ ጓሶት፣ ድኻታት፣ ሸቃጦ ናይ ሰለስቲኤን ሃገራት እዮም። ሕራይ እዞም ሰባት እዚኣቶም ምስ ተታሕዙ ፋይል ድዩ ክኽፈተሎም? ዋሕስ ክረኽቡ ይኽእሉ ድዮም? ኣብ ቤት ማእሰርትና ዲና ክነኽርሞም? ጉዳይ ቪዛን ኢሚግሬሽን ጎረባብቲ መንግስታት ክልቲኤን ዶባት ህዝቢ ኣሚኑሉ ድዩ? እዚ ሕቶ እዚ ንትግራይ ትምልከት ድያ? ኢሚግሬሽን ኣባላት ጸጥታን ዶባትን እዚ ከብርህልና ኣለዎ። ካብ ብዙሕ ብውሑድ ኣብ ላዕሊ ዝተጠቕሰ ሽግራት ባዕልና ናይ ቃል መልሲ ክንህበሉ ተኾይንና፣ ንቐዳመይቲ ሕቶ ጉዳያትና ዘይጽወሮ ዋሕዲ ኣኽበርቲ ሕጊ ኣለና። ክልተ ኣኽበርቲ ሕጊ ንተሰነይ ግርማይ ካብ እምሓጀር ስለ ዘይኣኽልወን ክሱሳት ዶብ ዝጠሓሱ ኣብ ሓደ ወርሒ ወይ ድማ ዝያዳ ክሳብ ኣኽባር ሕጊ ዝመጽእ ክንኣስሮም ስለ ዘይንኽእል። ካልኣይ ሕቶ፣ እሱር ካብ ከበሳ ዝመጸ ክኸውን ይኽእል። ምናልባት እዚ ዶብ እዚ ምዕራብ ኤርትራ እምሓጀር ዝፈልጥ ሰብ ክረኽቦ ስለ ዘይክእል፣ ምናልባት ካብ 100 ሓደ ይረክብ ይኸውን። ንሱ እውን ክወሓሶ ኣይክእልን ይኸውን። እቲ ሰብ እንታይ ንገብሮ? ከምቲ ኣኽባር ሕጊ ኣውራጃ ጋሽ ሰቲት ብእምነት ምጉዳል ዝተኸሰ ናይ ሓደ ጓሳ ፋይል መርመራ ምስ ሰደዱልና፣ ዋሕስ ጌርኩም ፍትሕዎ ዝብል መልእኽቲ ልኢኹ። ቅዩድ ዋሕስ ክረክብ ስለ ዘይከኣለ፣ ዝተዳናጎዮ፣ ዝተሳቐዮ፣ እቶም ዝተታሕዙ እውን ናይዚ ንዛረበሉ ዘለና ተምላስ ክኾኑ ስለ ዝኽእሉ ይመስለኒ። ሳልሰይቲ ብሓጺር መልሲ ንእሱራት ኢሉ ዝመጽእ ቁጠባዊ ትሕዝቶን ኣብያተ ማእሰርትን ስለ ዘይኣክል ኢልና ናብ ራብዓይቲ ነሕልፎ። ራብዐይቲ ንትግራይ ትምልከት ጸብጻብ ከም ዝሕብሮ ብቐረባ እውን ምስ ናይ ዶብ ላዕለዎት ሓለፍቲ ምምሕዳር፣ ሓለፍቲ ፖሊስ፣ ሓለፍቲ ስለያን ጸጥታን ተዘራሪብና ኢና። ብዝበለጸ እውን ኣማእኺልናን ተማእኺልናን ኢና። ብዛዕባ ዶባዊ ጸጥታ ብልክዕ ኢመግሬሽን ዝበርሀሉ እንተበርሀሉ እውን ዝቕበሉ ይመስሉን። በቲ ዝጸንሕ ናይ ነዊሕ ግዜ ዘይምዕሩይ ኣሰራርዓ ጉዳይ ዜግነት ኢሚግሬሽን ብዓቢኡ ሓድነት ክልቲኡ ሃገር ዝጸሉ ዶባዊ ምፍልላይ ንስምዒቱ እንተኾነ ዳርጋ ኣብ ምፍጣጥ እዩ ጸኒሕና። ስለዚ ዝፍቱን ወያነን ህዝባዊ ግንባርን ብሓደ ዓይኒ ብምጥማት ዘይምፍላጡ ብናይ ዝሓለፈ ሓድነታዊ ስምዒት ናይ ሓደ ሰዓት ጉዕዞ እግሪ ዝፈሊ ዶብ ዝበሃል ነገር ኣይንፈልጥን ብማለት ዝገብርዎ ነጸብራቕ ንሪኦ ዘለና። ስለዚ ሙሉእ እምነት ሕጊ ኢሚግሬሽን ስለዚ የለ። ሓሳብካ ተቐቢለ የበለ ራት ንሓሳብ ዩኤል ደጋፍ ሃቦ ናብ ካልእ ንኽሰግር። እግሪ መንገድና ሓንቲ ዝጥርጥር ኣላ። ቅድሚ ሕጂ ንሰርሐሉ ዝነበርና ሕጂ እውን ንቕጽለሉ ዘለና ማሕተም ፖሊስ ኤርትራ ጋሽ ሰቲትን ዘሎ ወረቓቕቲ ኣብ ውሽጢ ከተማ ይኹን ጎረባብቲ ሃገራት ንሰዶ ኣለና። እዚ ወረቓቕቲ እዚ መጸዋዕታ ዝብል ኣርእስቲ ብምቕዳም እዩ። ዕለቱ ብምቕያር ድማ ዝተፈላለየ ምህዞታት ክመሃዝ ስለ ዝኽእል እንተገደፍና ይሓይሽ። መተካእታ ኸ ንመጸውዒ ዝኸውን ብግቡእ ዝተዳለወ ፎርሙ ምውጻእ ራት መፍትሕ ኣልዓለ። ዩኤል ዝተሰርቀ መፋትሕ እናዘከረ ፍትሕዎ እሞ መፍትሕ ኣብቲ ኣጉዶ ግደፉለይ ሕክምና በጺሐ ክመጽእ እየ በሎ። ዝሐጉስ ብስራት ነፍቀርትን ዘየፍቀርትን ፈተውትን ጸላእትን መጽሓፍ። ዝሑል ኲናት። ኤርትራ ኡሞ ሓጀር፣ ኢትዮጵያ ሑመራ፣ ሱዳን ሓምዳይት። ዝሑል ኲናት። ብቐመር ዶብ፣ ብሕሳብ ልዕላውነት፣ ዋጋ ዶብ፣ ዋጋ ህይወት። ኤርትራ ኡም ሓጀር፣ ኢትዮጵያ ሑመራ፣ ሱዳን ሓምዳይት። ምስጢር ዓመታት ጋህሚ መጻኢ ወለዶታት። ዝሑል ኲናት። ፍትሒ እንተዘይሃልዩ ንሰላም ተባሂሉ ዝተርፍ ውግእ የለን። ሓርነት ከይሃለዎ ምእንቲ ናጽነት፣ ናጽነት ከይሃለዎ ስለ ሓርነት ተባሂሉ ዝተርፍ ኲናት የለን። እዝን ካልእን ሎሚ እምበር ትማሊ ዝተጻሕፈት፣ ሎሚ እምበር ትማሊ ዝተደርሰት፣ ሕጂ እምበር ሽዑ ዝተፈጸመ ዘይመስል ልብወለዳዊ ትንቢታዊ ክውን መጽሓፍ ዝሑል ኲናት። ብውሕልነት ኣጸሓሕፋ፣ ብቓላት ኣወሳስባ፣ ብሓሳብ ኣገላልጻ ዝሑል ኲናት። ብቐዴል እምበር ብብርዒ ዘይተጻሕፈት፣ ኣብ ብራና እምበር ኣብ ወረቐት ዘይሰፈረት፣ ኣብ ኣእምሮን ልብን ዝተወቀረት መጽሓፍ ዝሑል ኲናት። ደራሲ ኣብ 90ታት ነቲ ስዒቡ ዝመጸ ኣእላፍ ብሉጻት ዝወሰደ ከይመጸ ከም ዝመጸ መጺኡ ሰብ ከም ዝወስድ መጠንቀቕታን ለበዋን ምሕጽንታን እኮ እንተኣበ ዶባት ሑመራ ኡም ሓጀር ሓምዳይት ግን እዝኒ ኣይገበረን። ዝሑል ኲናት። መጽሓፍ ዝሑል ኲናት ባሕታሚ እሙ ኩሉ ኣብ ሙሉእ ዓለም ተዘርጊሓ ትርከብ። ደራሲ ዓብዱሰላም መሓመድ ጻዕዳ። ዝሑል ኲናት። ዝሑል ኲናት ዓብዱሰላም መሓመድ ጻዕዳ ብጣዕሚ ጥዕምቲ መጽሓፍ እያ። እዛ መጽሓፍ ለከትበያ ዓብዱሰላም መሓመድ ጻዕዳ ልቡሉ። ወለክታብ እተምናነ እቱም ልትግሮአ አቆሁ እንደዛ ቤኩመ እግሉ መሳዓደት ገብእ። ሰላም ዓለይኩም። ሓባይብና፣ እዛ መጽሓፍ እሙ ኩሉ ሰዲዶምለይ፣ ብልቢ እየ ዘመስግነኩም። እሙ ኩሉ ኣዝያ ደስ ትብል መጽሓፍ ዝሑል ኲናት፣ ዝገርም ደራሲ ዓብዱሰላም መሓመድ ጻዕዳ ደራሲ ማለት እዩ። ነዛ መጽሓፍ እዚኣ ከንብባ እንከለኹ ዝገርም ነገር እየ ርኤ። ኣብ 1994ታትን ዝተጻሕፈት መጽሓፍ እያ። ካልኣይ ሕታም እያ ሕጂ ትወጽእ ዘላ ሓባይብና። ግን ዝገርም እዩ፣ ሎሚ ኮይንካ እትሪኦም ፍጻሜታት ዘለዋ ሓቀኛ ታሪኽ ሓዘል ልቢ ወለዳዊት ኮይና ግን ሃገራዊት መጽሓፍ እያ። ኣብ 1994 ካብቲ ውሽጢ መጽሓፍ ዘሎ ባዕልኹም ገዚእኹም ክተንብብዋ ይምነ። ኣብ 94ታን ኮይኑ ነዚ ሕጂ ኣብ ኢስት ኣፍሪቃ ዝተፈጸመ ኩሉ ፍጻሜታት ኣብዚ መጽሓፍ ሓበሬታ ሂብና ነይሩ ማለት እዩ። ደራሲ ዓብዱሰላም መሓመድ ጻዕዳ ኣነ ብዕላል እየ ዝፈልጦ። ካብቶም ኣያታት ናተይ ናይ ስነ ጥበብ ኣዝዮም ዝድነቑሉ ብውሕሉል ኣጸሓሕፋ ወይ ከዓ እዚ ሞደርን ሊትሬቸር ዝብልዎ ናይ ብሓቂ ዝድነቕ መጽሓፍ እዩ ጽሒፉ ነይሩ። ሕጂ እውን ጽሒፍዋ ዘሎ ነዚኣ ማለት እዩ። ኣብ ሙሉእ ዓለም ተዘርጊሓላ ወይ ከዓ ብዌብሳይት እሙ ኩሉ ከምኡ እውን ሰማይ.com ክትረኽብዋ ትኽእሉ ኢኹም። እዛ መጽሓፍ ከይተሓልፈኩም። ካብ ዝገርም ዝረኸብኩለን ኣብ ዝገበር ዘለዋ ሸር ክገብረኩም እየ። ፍትሒ እንተዘይሃልዩስ ንሰላም ተባሂሉ ዝተርፍ ውግእ የለን። ዝገርም ኣጸሓሕፋን ኣገላልጻን ኣብዚ ኣሎ። ኣብ መብዛሕትኡ መጻሕፍትና ፍልስፍናዊ ዝኾነ ወይ ሓባሪ ዝኾነ ነገራት ኣይትርእን ኢኻ። ዛንታኣዊ እዩ ወይ ታሪኻዊ እዩ። ናይ ገዛእ ርእሶም ጦብላሕታ ወይ ከዓኒ ፍልስፍናዊ ዓቕሚ ሒዞም ኣይመፁን እዮም። ካብዚ መፅሓፍ እዚ ዝገርም ዝረኸብክዎ እዩ። ኣብ ዶባት ኤርትራ እሞ ሓጀር፣ እንደገና ሑመራ፣ እንደገና ሓምዳይት ዝተፈፀመ ፍፃሜታት ግን ከዓ ነተን ሰለስተ ሃገራት ኣብቲ ዶብ ዘለዋ ንሰለስቲኤን ኣማእኺሉ ብልበወለዳዊ መንገዲ ገይሩ ዘምፆ ረቂቕ ፀሓፋይ ብዘይቀልዓለም፣ ከምቲ መብዛሕትኦም ግዜ ፀሓፍቲ ናይ መፅሓፍ ህዝቢ ኣይፈልጦም፣ መፅሓፍቶም እዩ ዝፈልጦ። ግን ከምዚ ዓይነት ፀሓፋይ ኤርትራ ምህላዋ ብዓለም ክወዳደር ዝኽእል ረቂቕ ብቕዓትን ፍልጠትን ዘለዎ እዩ። ስለዚ ዝሑል ኲናት ኣብ ሙሉእ ዓለም ተዘርጊሓ ኣላ። ኣንብብዋ ኢኹም። ብፍላይ ከኣ እዚ ናይ ሕጂ ዘለናዮ ኣብ ደገ ንነብር ብዛዕባ ናይ ሃገርና ዘለና ሻቕላታት ነዚኣ ተንቢብና ኣብ ትማሊ ኮይኑ ዝሓበረና ኣብ ሎሚ ኮይንና እውን ንጽባሕ ዝመጽእ ክንትንትን ስለ ንኽእል። ዝሑል ኪናት። በዚ ኣጋጣሚ ዓብዱሰላም መሓመድ ጻዕዳ ደራሲ ኣዝየ እየ ዘድንቐካ፣ ኣዝየ እየ ከኣ ዘኽብረካ። ነቲ ውሕሉል ዘለካ ክእለት ሓደ መዓልቲ ናብዚ ቻነልና መጺኻ ኢንተርቪው ክትገብር ከኣ በዚ ኣጋጣሚ ይዕድመካ። የቐንየለይ። Thank you so much.